توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና፣ ወሊላሂ ልሓምድ ወልሚና፣ ኣሕዋት ዘዳለዎ ስእላዊ መግለጺ ናይ ፍቅሂ ዝብል ንዕኡ ኢና ንርኢ ዘለና። ነዊሕ ዝኾነ ኣገዳሲ ዝኾነ ኣስተምህሮታት ኢና ንወስድ ዘለና። ካብቲ ኣብ ዝሓለፈ ዝወሰድናዮ ብዛዕባ ናይ ተየሙም እዩ ነይሩ። ተየሙም መሽሩዕ ምዃኑ ብቁርኣን ልከሪም፣ ብሱነት ነቢይ ሰለላሁ ዐለይሂ ወሰለም፣ ረቡና ዓዘ ወጀል እውን ፈለም ተጅዱ ማኣን ፈተየመሙ ሰዒደን ጠይባ ኢሉ፣ ፈምሰሑ ቢውጁሂኩም ወኣይድየኩም ሚንሁ ኢሉና። እምበኣረይ ፈለም ተጅዱ ማኣን፣ ሓደ ካብቲ ማይ እንተ ደኣ ዘየሎ፣ ማይ እንተ ደኣ ተሳኢኑስ ተየሙም ክንገብር ከም ንኽእል፣ እዚ ተየሙም ድማኒ ኣገባብ ናቱ ከመይ ምዃኑ እውን ኣብ ዝሓለፈ ርኢና። ካብቲ ረበል ዓለሚን ነዚ ዲን እዚ ኣፍኪሱልናን ኣግሪሁልናን፣ እንተ ደኣ ኣብ ሕማም ኣሎ ኮይኑ ሓደ ሰብ፣ ኣብ ዕብየት እውን ክንቀሳቐስ ኣይከኣለን፣ ኻላስ ኢዱ ሰኒፉ፣ ወይ እውን ማይ ተረኺቡ ኸማን ቁስሊ ዘለዎ ሰብ ይኸውን፣ እንተ ደኣ ማይ ተጠቂሙ እውን ዝጎድኦ እንተ ደኣ ኮይኑ፣ በዚ ክልተ ምኽንያት እዚ፣ ወይ ማይ ተሳኢኑ ወይ ድማ ማይ ተተጠቂምካ ጉድኣት ዘውርደልካ እንተ ደኣ ኮይኑ፣ እዚ ተየሙም ክትገብር ከም ዝፍቀድን፣ እቲ ኣገባብ ናይ ተየሙም፣ ሲፈት ተየሙም ድማ፣ እቲ ተየሙም ኣገባብ ኣለዎ። ክንገብሮ ዘለና፣ ከነማልኦ ዘለና ካብቲ ሲፋ ናይ ተየሙም፣ ኣብቲ ዝሓለፈ እውን ዝያዳ ጠቒስናዮ ነርና። ኣወለን ደርበቱ ቱራብ ብየድሂ ደርበተን ዋሒዳ፣ ሓደ ግዜ ኣብ መሬት ኢድካ ትተንክፎ ማለት እዩ። እዚኣታ ካብተን ናይ ተየሙም፣ ሲፈት ተየሙም። ኣብዛ መሬት እዚኣ ከምዚ ንሪኦ ዘለና ተተንክፎ ማለት እዩ። ኣብ መሬት ምስ ተንከፍካዮ ብድሕሪኡ ነፍኺ ቱራብ ኢሉና። ነቢ ዓለይሂ ሰላቱ ወሰላም ከምኡ ገይሮም ዝብል ኣብ ናይ ሓዲስ ዓማር ኣለና። ነቲ መሬት ምስ ተንከፍካዮ ብድሕሪኡ ኡፍ ኡፍ ኢልካ ትነግፎ ማለት እዩ። ዝኾነ ዝጓዳእ ነገር ወይ እምኒ ወይ ጸጸር ጸኒሑ እውን ከይጎድኣካ ምእንትን ከምዚ ንሪኦ ዘለና፣ ወይ እውን ክልተ ኢድካ ላግብ ኣቢልካ እውን ክትነግፎ ትኽእል ኢኻ። እንተኾነ ግን ሓንሳብ ኣብኣ ምስ ተንከፍካዮ ብድሕሪኡ ከምዚ ጌርካ ኡፍ ኡፍ ክትብሎ ትኽእል ኢኻ። ብድሕሪኡ ብሳልሳይ ደረጃ መስሕል ወጅህ፣ መስሕል ወጅህ ከምዚ ንሪኦ ዘለና ገጽካ ብምሉኡ ትደርዞ ማለት እዩ። ከምኡ ድማ መስሕል የድ ልዩምና ቢልዩስራ፣ በታ የማነይቲ ጌርካ ብጸጋመይቲ ኢድካ ንየማነይቲ ኢድካ ትደርዝ። ከምኡ ድማ ብየማነይቲ ኢድካ ድማ ነታ ጸጋመይቲ ኢድካ ድማ ትደርዛ። ጠብዓን ኣብ ናይ ሪዋየት ልቡኻሪ ወሙስሊም ደሎ ክሳብ ጉንቦ ኢዶም እዮም ነቢ ዓለይሂ ሰላቱ ወሰላም ደሪዞሞ ዝብል ኣሎ። ክሳብ ብርኪ ኢድ ድማ ዝብል ኣብ ገለገለ ናይ ፍቅህ እውን ንርኢ ኢና ማለት እዩ። ኢዘን እዚ እቲ ሲፋ ናይ ተየሙም፣ እቲ ኣገባብ ናይ ተየሙም እዚኣ ትኸውን ደላ ማለት እዩ። ናዓም፣ እዚ ምፍላጡ ካብቲ ኣገዳሲ ዝኾነ እዩ። ጠብዓን ካብቲ ክንፈልጦ ዘለና ተየሙም ሲ ገይሩ ኻላስ፣ ንተየሙም ከ ሙብጢላት ተየሙም፣ ንተየሙም ደባላሹ ሙብጢላት ተየሙም ከ እንታይ ኣሎ? ሓደ ውጁድ ልማእ፣ ውጁድ ልማእ፣ ማይ እንተ ደኣ ተረኺቡ፣ ማይ ስኢንካ ኔርካ፣ ሕጂ ማይ ተሳኢኑ፣ ሰላት ኣኺሉ፣ ዙህሪ ንበል፣ ንምሳሌ ዙህርኻ ተየሙም ጌርካ ሰጊድካ ማለት እዩ። ብድሕሪኡ ዓስሪ ኣኺሉ ተየሙም ጌርካ ኔርካ፣ ላኪን ማይ መጺኡ፣ ሕጂ ማይ ተረኺቡ፣ ውጅደ ልማእ። ኢዘን ውጁደ ልማእ ተየሙምካ በጢሉ ኣሎ። ከምዚ ምሳሌ እውን ኣሎ፣ ኩላ ግዜ ኢዛ ውጅደ ልማእ በጠለ ተየሙም እብሉ። ኻላስ ማይ እንተ ደኣ ተረኺቡ፣ ወቕቲ ናይ ሰላት ኣይሰገድካን ጸኒሕካ ኣለኻ፣ እወ፣ ማይ ተረኺቡ ኣሎ፣ እታ ውዱእ፣ እታ ተየሙም እቲኣ፣ ኻላስ በጠለት፣ ሙብጢላት ኣተየሙም እዚ ሓደ ካብኡ እዩ ማለት እዩ። ውጁድ ልማእ፣ ማይ ተረኺቡ፣ ኻላስ። ጠይብ፣ ሕዱስ ናቅድ ምን ነዋቅድ ልውዱእ ከኹሩጅ ሪሕ። ከምኡ ድማ ከምቲ ውዱእ እንድሕር ደኣ ገይሩ ሓደ ሰብ፣ እንተ ደኣ ሽንቲ ቤት ከይዱ፣ እታ ውዱእ ክጅድድ ኣለዎ እንድዩ? ነዓም። ተየሙም ገይሩ ጸኒሑ ድማ፣ ከምኡ ድማ ነዋቅድ ልውዱእ እንተ ደኣ ገይሩ ድማ፣ እታ ተየሙም ድማ ይደግማ ማለት እዩ። ማይ ጨሪሱ የለን ወይ ኣብ ሕማም ኣሎ፣ ኩላ ግዜ ብተየሙም ገይሩ፣ ወላ 10 ዓመት እውን ብተየሙም ክሰግድ ይኽእል እዩ። እንተ ደኣ ቁስልታት ኣለዎ፣ ማይ ተተንኪፍዎ ስኒ ዝያዳ እንዳበኣሶ፣ እንዳገደዶ እንተ ደኣ ዝኸይድ እንተ ደኣ ኮይኑ፣ ተየሙም ይገብር ማለት እዩ። ተማም። ከምኡ ድማ ሕዱስ ማ ዩጅብ ልጉስል ከልእሕትላም። ነዓም። እዚ ሙብጢላት ተየሙም፣ ተየሙም ገይሩ ነይሩ። ተማም። ላኪን ሕጂ እሕትላም ኮይኑ፣ ወይ ድማ ጀናባ ኮይኑ፣ ኻላስ፣ እታ ተየሙም ዓንተወይ ዝገበርካ፣ ሕጂ ድማ ድገማ ይበሃል ማለት እዩ። ከምኡ ድማ ዘዋል ኣልዑዙር ኣለዚ ምን ኣጅልሂ ሹሪዐ ተየሙም ምን መረዲን ወናሕዊሂ። እንተ ደኣ ሓደ ሰብ ስኒ ተየሙም ገይሩ፣ እንታይ ኮይንካ ኢኻ ጌርካ? ወላሂ ቁስሊ ኣለኒ ኢሉ ተሸፊኑ እዩ ነይሩ። ኻላስ፣ ወይ ድማ ቁስሊ ነይሩ። ሕጂ ዶክተር መጺኡ ይሪኦ። ኻላስ፣ እዚ ቁስልኻ እዚ ድሕሪ ሕጂ ማይ ክትሕጸበሉ ትኽእል ኢኻ። ወላ ሓንቲ ሓዊኡ ዘፍርሕ የብልካን እንተ ደኣ ኢልዎ፣ ዛለ ልዑዙር። እቲ ዑዙሪ ከይዱ ኣሎ ማለት እዩ። ዕንደ ዘዋል ልዑዙር። ዑዙር እንተ ደኣ ከይዱ፣ ብድሕሪኡ እንታይ ኢኻ ትገብር? ኣብ ምሕጻብ ኢኻ ትኣቱ። እንተ ደኣኒ ብሰንኪ ናይ ሕማም እንተ ደኣ ኮይኑ ማለት እዩ። ነዓም። ጠብዓን፣ ሰበተ ዕልምየን ይብለና ኣሎ፣ ኣነ ቱራብ ኣልኣርድ ያሕዊ በይነ ذراته مادة مطهرة. هذه المادة تستطيع القضاء على الجراثيم بأنواعها وتستطيع القضاء على أي ميكروب أو فيروس. ኣብቲ ብናይ ነቢ ዓለይሂ ሰላቱ ወሰላም ሲ ተየሙም ክትገብሩ ኢሎም ኣዚዞም። እንታይ ደኣ እዚ ተየሙም ኢሎም ብናይ መጉልሒ ገይሮም ብዓበይቲ መሳርሒታት ምስ ረኣይዎ፣ ኣብዚ ሓመድ እዚ ብዙሕ ኣሎ ማይክሮባት ክቐትል ዝኽእል። ጀራሲም፣ ጀርምሳት፣ ጀርምስ እንተ ደኣ ተረኺቦም እውን ሓመድ እንተ ደኣ ኣንጢብካሎም ስኒ ክሞቱ ዝተረኣዩ ኣለዉ። ስለዚ ወላ እውን እኮ ንሕና ሸርዕዩ ረቢ ኣዚዙና እዩ ክንፍጽም ኢና። ላኪን ጥቕሚ ናይ ኣዱንያ እውን እቶም ዝመራመሩ ኣብ ናይ ዕልሚ ኣትዮም እውን ብዛዕባ ብዕልሚ ሰበተ ዕልምየን ብዕልሚ ዝተረጋገጸ እውን ኣሎ። እዚ ሓመድ እዚ ብዙሕ ጥቕምታት ከም ዘለዎ ይብሉ ማለት እዮም። ተማም። ጠይብ፣ ካብቲ መሳኢል ናይ ተየሙም፣ ኣነ ሰላት ብተየሙም ዕንደ ዓደም ልቁድረቲ ዓለ ልማእ ኣፍደሉ ምን ኣን ዩሰሊ ኣልመርእ ብውዱእ ወሁወ ሓቢሱን ልልበውሊ ኣው ልቃኢጥ። እንተ ደኣ ሓደ ሰብ ስኒ ሰላት ተየሙም ገይሩ ድሰግደሉ ዝበለጸ ኣሎ። እንታይ እዩ? ሙምኪን ማይ ውሒዱ፣ ማይ እታ ተረኺባ ዝነበረት ብኣ ገይሩ፣ ማዩ ገይሩ፣ ውዱኡ ገይሩ ነይሩ። ሕጂ እሳ ጥራሓ ነይራ። ብድሕሪኣ ማይ ኣይረክብን እዩ። ወሽንቲ ደገ ድማ ክኸይድ ደልዩ ኣሎ። ሕጂ እንድሕር ደኣ ሽንቲ ደገ ኸይደ ስኒ እታ ውዱእ ገይረያ ዘለኹ ክትፈርሰኒ እያ። ማይ ድማ ብሕጂ ድማ የለን እንተ ደኣ ኢሉ፣ ሓሽራን እንከሎ፣ ተጻጊሙ እንከሎ፣ ሽንቲ ቀርቂሩ ካብ ድሰግድ፣ ላ፣ ቀዳእ ልሓጃ ኩሉ ፈጺሙ መጺኡ ብተየሙም ክሰግድ ይበልጽ። ኣሰላቱ ብተየሙም ዕንደ ዓደም ኣልቁድረቲ ዓለ ልማእ ኣፍደሉ ምን ኣን ዩሰሊ ልመርእ ብውዱእን ወሁወ ሓቢሱን ልልበውሊ ኣው ልቃኢጥ። ከምኡ ነዓም፣ እዚ ከምዚ ሕጂ ክንገልጾ ዝጸናሕና ማለት እዩ። ካልኣይ ድማ ላ የጁዝ ተየሙም ዓለ ልጅዳሪ ኣው ሰጃድ ወናሕዊሂማ ኢላ ኣን የኩን ዓለይሂማ ቱራቡን ኣው ጉባር። ሓደ ሰብ ስኒ ኣብ መንደቕ ተየሙም ክገብር ይኽእል ዶ እንድሕር ኢሉና፣ እወ፣ እንተ ደኣ ደሪዝካዮ እሞ ዶሮና ደውፅእ እንተ ደኣ ኮይኑ፣ ዶሮና ሕጂ ሓደ ክፍሊ ካብ ናይ መሬት እዩ። ዶሮና ተኣኪቡ ተኣኪቡ መንደቕ እንተ ደኣ ጸኒሑ፣ እቲ መንደቕ እንተ ደኣ ተንኪፍካዮ ዶሮና ደውፅእ ተኾይኑ፣ ነዓም። ላኪን ቦያ ተሃሪሙ እሞ ድማኒ ወላ ተንኪፍካዮ ወላ ሓንቲ ደየውፅእ እንተ ደኣ ኮይኑ ኣይከውንን እዩ ማለት እዩ። ከምኡ ድማ ኣው ሰጃድ፣ ኣብ ስጋዲት ድማ እንተ ደኣ ተንኪፍካዮ እሞ ድማ ወላ ሓንቲ ደሮና ደየውፅእ እንዳር ኮኑ ኣብ ስጋዲት ብኡ ተየሙም ክትገብር ኣይትኽእልን ኢኻ። ኢላ ኣን የኩነ ዓለይሂማ ቱራቡን ኣው ቁባር፣ ሓመድ ክህልዎ ኣሎ፣ ቁባር ክህልዎ ኣሎ ማለት እዩ። ዩባሑ ሊልሙተየምሚ ኣን ዩሰሊ ቢተየሙም ልዋሒድ ማ ሻአ ሚን ልፈራኢድ፣ ማ ሻእ እንታይ ኢሉ? ዩባሑ ሊልሙተየምሚ ኣን ዩሰሊ ቢተየሙም ኣልዋሒዲ ማ ሻአ ሚን ኣልፈራኢዲ ወነዋፊሊ ማ ለም ያእቲ ቢናቅድ። ሓደ ሰብ ስኒ ተየሙም ገይሩ፣ ዙህሪ መሰለን ተየሙም ገይሩ ኣሎ። ክሳብ ዓስሪ እታ ቀዳእ ኣልሓጃ ወይ ሽንቲ ቤት ገለ ይከደን ኣሎ። ዓስሪ ርኪቡ ኣሎ፣ በዛ ተየሙም ዝገበራ ዓስሪ ክሰግድ ይኽእል እዩ። እታ ተየሙም ስኒ ቦታ ናይ ውዱእ እያ ሒዛ ደላ። ስለዚ ዩባሑ ሊልሙተየምም ኣን ዩሰሊ ቢተየሙም ልዋሒድ ማ ሻአ ሚን ሰላት፣ ኣልፈራኢድ ይኹን ነዋፊል ይኹን፣ እንተ ደኣ ነዋቅድ ደይ ገይሩ፣ ነታ ውዱእ እንተ ደኣ ደይ የፍሪስዋ፣ ብኣኣ ገይሩ ማለት ሰለዋት ብዙሕ ክሰግድ ይኽእል እዩ። ንኹሉ ሰላት ኢኻ ተየሙም ትገብር ኣይንብሎን ኢና። መሰለን ተየሙም ገይሩ ዓስሪ ሰጊዱ ኣይክእልን እዩ ማይ ኣብ ኣካላቱ ክትንክፍ። ከይዱ ድማ መሰለን ሰላተል ጀናዛ ተረኺቡ በታ ተየሙም ገይርዋ ዘሎ ብኣ ክሰግድ ይኽእል እዩ። ላ ናይዚኣ ናይ ሰላት ንበይና ናይ ጀናዛ ወይ ድማ ናይ ሓንቲ ወቕቲ ሰላት ኢሉ ክፈላልዮ ይክእል እዩ። ምኽንያቱ መቃም ናይ ውዱእ እዩ ሒዙ ደሎ። ነዓም፣ የሲሑ እቅትዳእ ኣልሙተወድእ ቢልሙተየምም ሊእቅራር ነቢይ ሰለላሁ ዐለይሂ ወሰለም ሊዓምር ብን ልዓስ ሒነ ሰላ ቢኣስሓቢሂ ወቀድ ተየመማ ሊሽደት ልበርድ። ምናልባሽ ኢማም ይኸውን ደስግድ፣ ሓኪም ከልኪልዎ ኣሎ። ሕጂ ክሳብ እዚ ምሸት እዚ ማይ ኣይተተንክፎ ዝበሎ ኣብ ክፍሊ ኣካላቱ ይህሉ ኸውን። እምበኣር ተየሙም እንድሕር ገይሩ፣ ተየሙም ገይሩ እንተ ደኣ ሰጊዱ ሰላቱ ንዕኡ ብቕዕቲ ድያ? ነዓም። ወላ እውን ነቶም ማእሙሚን እውን እንተ ደኣ ኣስጊድዎም እውን እታ ሰላቱ፣ እታ ብተየሙም ገይሩ ደስግዶም ዘሎስ ንኹላቶም ትኣኽለሎም እያ ይብል ማለት እዩ። ምኽንያቱ ዓምሩ ብን ልዓስ ንሱ እዩ ኢማም ኮይኑ ስጊዱ። ብርቱዕ ቁሪ ነይሩ። ኣነ እዚ ቁሪ እዚ ዘሎ በዚ ማይ ዝሑል ገይረ ክሕጸብ ክጎድኣኒ እዩ ኢሉ ተየሙሙ ገይሩ ኣስጊድዎም። ነቢ ዓለይሂ ሰላቱ ወሰላም እውን ነቲ ተግባር ናቱ ስለ ዘጽደቕዎ፣ ስለዚ ሙተየምም ስኒ ነቲ ሙተወድእ ከስግድ ይኽእል እዩ ይብሉ ዑለማ። ነዓም፣ መን ተየመማ ወሰላ፣ ሓደ ሰብ ተየሙም ገይሩ ዙህሪ ንበል ሰጊዱ፣ ثم وجد الماء قبل خروج الوقت፣ ወቕቲ ከይወፀ እንከሎ ማይ ረኺቡ፣ እሱ ሰጊዱ እዩ ነይሩ፣ ተየሙሙ ገይሩ፣ ኻላስ ሰላቱ ወዲኡ ሰላም ዓለይኩም ኢሉ፣ ዳሕራይ ማይ መጺኡ፣ فلا يعيد الصلاة፣ ሰላት ድገማ ኣይበሃልን እዩ። ሊኣኑ ኣብታ ወቕታ ክሰግድ ኢሉ ምስ ተዳለወ ማይ ሃሰውሰው ኢሉ ኣብ ኩሉ ይነበረን፣ ማይ ተሳኢኑ ነይሩ። ተየሙም ገይሩ ዙህሪ ሰጊዱ። እቲ ወቕቲ ናይ ዙህሪ እውን ጌና ኣይወፀን ነይሩ፣ ብድሕሪኡ ማይ ተረኺቡ። ብተየሙም ስለ ዝሰገድካ ስኒ ሕጂ ውዱእ ማይ ተረኺቡ ኣሎ እሞ ንዓ ናይ ግድን ውዱእ ጌርካ ድገማ እታ ሰላት ኣይበሃልን እዩ ኢሉ። ምኽንያቱ ይብለና፣ ሓዲስ ይዝክረልና ኣሎ። ሓዲስ ኣቢ ሰዒድ ኣልኹድሪ ቃል፣ خرج رجلان في سفر فحضرت الصلاة وليس معهما ماء። ክልተ ሰባት ምገሻ ወፂኦም፣ ወቕቲ ሰላት ኣርኪቡ፣ وليس معهما ماء፣ ማይ ድማ ይነበሮምን። فتيمما صعيدا طيبا፣ ብቱራብ ገይሮም፣ ብሓመድ ገይሮም ተየሙሞም ገይሮም። فصليا፣ ሰላቶም ድማ ሰጊዶም። ثم وجد الماء في الوقت፣ እታ ወቕቲ ከይወፀት እንከላ ማይ ረኺቦም። فأعاد أحدهما الصلاة والوضوء፣ እቲ ሓደ እታ ማይ ካብ ተረኸበ ኢሉ ውዱኡ ገይሩ ሰላቱ ደጊምዋ። ولم يعد الآخر፣ እቲ ካልኣዩ ግን ኣነ ኣብታ ግዜ እቲኣ ብዕዙር ማይ ኣይነበረን፣ ተየሙም ገይረ ሰጊደ ኣይደግምን እየ ኢሉ። ثم أتيا رسول الله صلى الله عليه وسلم فذكر ذلك له። እቲ ዝተረኸበ ንረሱል ዓለይሂ ሰላቱ ወሰላም ነጊሮሞም። እቲ ሓደ ማይ ምስ ተረኸበ ውዱኡ ጀዲዱ ከም ብሓድሽ ነታ ሰላት ከም ድደገማ፣ እቲ ሓደ ግን ሰላቱ በታ ተየሙም ዝገበራስ ኣይደገማን ኢሎም ንረሱል ምስ ነገርዎም፣ ሹፍ ነቢ ዓለይሂ ሰላቱ ወሰላም እንታይ ኢሎም? للذي لم يعد፣ ነቲ ዘይደገመ ሰላት እንታይ ኢሎሞ? أصبت السنة ኢሎሞ፣ እታ ሱና ረኺብካያ ኢሎሞ። وأجزأتك صلاتك ኢሎሞ። وأجزأتك ሰላቱክ፣ እታ ሰላትካ ድማ ኣኺላትልካ ኢሎሞ። ወቃለ ሊለዚ ተወደአ ወኣዓድ፣ ነቲ ውዱእ ገይሩ ከም ብሓድሽ፣ ከምኡ ድማ ነታ ሰላት ድደገማ ኸ እንታይ ኢሎሞ ነቢ ዓለይሂ ሰላቱ ወሰላም? ለከል ኣጅሩ መረተይን ኢሎሞ፣ ክልተ ኣጅሪ ኣለካ ኢሎሞ። ኢዘን እቲ ሓደ ግን እታ ፈርዲ ከም ደኣኸለትሉ፣ ክደግማ ነይሩካ ኣይበልዎን። እምበኣረይ ክደግማ ኣለካ ስለ ዘይበልዎ ረሱል ዓለይሂ ሰላቱ ወሰላም ኣኺላትሉ'ያ፣ በቂዓትሉ'ያ ማለት እዩ። ኢዘን ሹፍ፣ ናይ ረሱል ዓለይሂ ሰላቱ ወሰላም እዚ ኣብ ሪዋየት ኣቢ ዳውድ ኣሎ። ነቲ ተየሙም ገይረ ብግቡእ ሰጊደያ እየ፣ ዳሕራይ እቲ ማይ ተረኺቡ ንምንታይ ይደግም፣ ኣነ ብግቡእ እየ ሰጊደ ኢሉ። እቲ ካልኣይ ድማ ማይ ካብ ተረኸበ ስኒ ደሓን ማይ ተረኺቡ ኣሎ፣ ውዱኤይ ክጅድድ እየ፣ መሊሰ ድማ ነታ ሰላት ክደግማ እየ ኢሉ። ነቲ ብተየሙም ጥራይ ዝሰገደ እሞ ድማ ደይደገማ ሰላቱ ኣሰብተ ሱና ኢሎሞ፣ ወኣጅዛኣትካ ሰላትክ፣ እታ ሰላትካ ኣኺላትልካ ብቕዕቲ እያ ኢሎሞ፣ ሱና ድማ ረኺብካ ኢሎሞ። ነቲ ካልኣይ ድማ ኢሎሞ፣ ለከል ኣጅሩ መረቴን፣ ክልተ ኣጅሪ ኣለካ ኢሎሞ ነቢ ዓለይሂ ሰላቱ ወሰላም። ኢዘን እንተ ደኣ ሓደ ሰብ ብተየሙም ገይሩ ማይ ኣብ ዘይብሉ ሰጊዱ ነይሩስ ማይ ተረኺቡ እሞ ንዓ ድገማ ኣይንብሎን ኢና ይብሉ ዑለማእ ማለት እዮም። ነዓም፣ መሳኢል ካብቲ ክፍለጥ ዘለዎ ማለት እዩ። መን ተየመመ ثم وجد الماء قبل أو أثناء الصلاة يجب عليه التطهر بالماء። ላኪን እዚኣ ካብተን መሳኢል ክፍለጣ ዘለዎን፣ ተየሙም ገይሩ፣ ተማም፣ ثم وجد الماء፣ ማይ ረኺቡ ድማ፣ ተየሙም ገይሩ ነይሩ፣ ላኪን ማይ ተረኺቡ፣ قبل الصلاة أو أثناء الصلاة፣ ወይ ድማ ሰላቱ ምስ ጀመረ ድማ እታ ማይ ተረኺቡ፣ ማይ የለን ፈሊጡ ነይሩ፣ ላኪን ወይ ማይ ሃሪሙ ንበል፣ ወይ ድማ ሓደ ማይ ሒዙ መጺኡ። ቅድሚ ሰላቱ ተኾይኑ ጠብዓን እሽካል የብልናን፣ ተየሙም ገይሩ ነይሩ፣ ማይ ተረኺቡ ኣሎ፣ ላ፣ ኻላስ በጠለት ተየሙም ንብሎ። إذا وجدت الماء በጠለት ተየሙም ከምቲ ዝብሎ፣ እታ ማይ ኻላስ። ላኪን ኣብ ውሽጢ ሰላት ከሎ ኸኒ ይብሉ፣ أو أثناء الصلاة يجب عليه التطهر بالماء፣ ብማይ ገይሩ ይጠሃር፣ ብውዱእ ይግበር ይብሉ። لقول النبي صلى الله عليه وسلم إن الصعيد الطيب طهور ኢሎም። እዚ መሬት እዚ ይብሉ ነቢ ዓለይሂ ሰላቱ ወሰላም፣ الصعيد፣ እዚ ክፍሊ መሬት እዚ ጠሁር ኢሎም፣ ረበል ዓለሚን ጠሃራ ገይሩልና እዩ። طهور المسلم፣ ነስላማይ ጠሃርኡ ኢሎም። وإن لم يجد الماء 10 سنين፣ ወላ 10 ዓመት ኣይትርከብ ማይ፣ ማይ ተሳኢኑ፣ ላ ነተን ድስትያ ጥራሕ ትረክብ ኣለኻ እምበር፣ ንውዱእ ንመሕጸቢ ረኸብካን ኣለኻ፣ ወላ 10 ዓመት ይኹን፣ فاقد الماء፣ ማይ እንተ ደኣ ተሳኢኑ፣ ወላ 10 ዓመት ይኹን። فإذا وجد الماء፣ ማይ እንተ ደኣ ረኺብካ፣ فليمسه بشرته فإن ذلك خير። ማይ እንተ ደኣ ተረኺቡ ግን፣ ኣካላቱ ማይ ይግበረሉ፣ ንሱ ድማ እቲ ኸይር እዩ ኢሎም ኣነቢ ዓለይሂ ሰላቱ ወሰላም። ጠይብ፣ ካብቲ ዑለማእ ዝዝክርዎ እውን እንታይ ኣለና? ويجوز تأخير التيمم لآخر الوقت لمن كان يرجو الماء. أما إذا يئس من وجوده فيستحب له تقديمه أول الوقت. ሕጂ፣ ወቅቲ ሰላት ኣኺሉ፣ ንምሳሌ ንበል ዙህሪ 1 ሰዓት ሙሉእ ኣሎ ወይ 2 ሰዓት ኣሎ ወቅቲ ናይ ዙህሪ ካብ መጀመርያን ስጋብ መጨረሻን ድሎ። እንተ ደኣ ተስፋ ትገብር ኮይንካ፣ ወላሂ ማይሲ ከምጹ ከይዶም ኣለዉ፣ ማይ ይመጽእ ኸውን እንተ ደኣ ኢልካ ተስፋ ትገብር እንተ ደኣ ኮይንካ፣ ሓንሳብ ጽናሕ ዝግ በል፣ ተየሙም ኣይትግበር። ላኪን እንተ ደኣ ማይ ደይርከብ ኮይኑ፣ ላላ ማይ ስኒ የለን ጨሪሱ እንተ ደኣ ተባሂሉ ግን፣ ተየሙም ክትገብር ትኽእል ኢኻ ማለት እዩ። ويجوز تأخير التيمم لآخر الوقت፣ ስጋብ እታ ኣኽር ወቅት ተጸበ ኢኻ። لكن إذا يئس፣ ላ ማይ ኣይርከብን እዩ እንተ ደኣ ኢልካ፣ فيستحب له تقديمه أول الوقت። ኩላ ግዜ أي الأعمال أفضل ምስ በሎም ንረሱል ዓለይሂ ሰላቱ ወሰላም፣ الصلاة على وقتها ኢሎሞ፣ ኣብታ ወቅቲ ናይ ሰላት ኣብኣ ስገድ ደኣ ኢኻ፣ ኣብታ ኣወል። ሕጂ ኣወል ወቅቲ ስገድ ኢኻ። እንተ ደኣ ከም ደይርከብ ፈሊጥካ፣ እንተ ደኣ ይመጽእ ኸውን እዩ ማይ ትብል ኮይንካ ግን ቁሩብ ዝግ በል ኢኻ ማይ ተተረኸበ። نعم، إذا خاف الإنسان من خروج وقت الصلاة فلا يجزئه التيمم إذا وجد الماء። እንተ ደኣ ማይ ተሳኢኑ ጸኒሑ፣ ነዓም፣ ሕጂ፣ ትጽበይ ኔርካ፣ ኣብቲ ኣኽር ወቕቲ ክኸውን ከሎ ማይ መጺኡ፣ ሕጂ ላ ወቕቲ ከይሓልፍ ስኒ ተየሙም ጥራሕ ክገብር እየ ክትብል የብልካን። ማዳም ማይ ተረኺቡ ኣሎ፣ فلا يجزئه التيمم إذا وجد الماء وكان قادرا على استعماله። እንተ ደኣ ክእለት ኣለካ፣ ብሕማም እንተ ደይ ኮንካ፣ ካብኡ ተቆጢብካ ጸኒሕካ፣ ማዳም ማይ ተረኺቡ፣ ወላ ወቕቲ ይውጻእ ደኣ እምበሪ ብማይ ኢኻ ክትገብር ዘለካ ማለት እዩ። ላኪን ብዓንተብኡ ማይ ከም ደይርከብ እንተ ደኣ ፈሊጥካ ግን ወቕቲ ከተውጽእ የብልካን ማለት እዩ። وإنما يجب عليه الوضوء ولو خرج وقت الصلاة። ነዓም። ካሊእ ካብቲ ዑለማእ ድዝክርዎ ድማኒ لا يحبس المسلم عن الصلاة شيء، فإذا فقد الماء أو تعذر استعماله تيمم። ሓደ ሰብ ስኒ ሓንቲ ሰላት ድኾነት ከጽንሕ የብሉን። ዙህሪ ድዩ ዓስሪ ድዩ ማይ ተሳኢኑ ኣሎ እሞ እንታይ ክንገብርና እንዳበላ፣ إذا فقد الماء፣ ማይ ተሳኢኑ ኣሎ፣ أو تعذر استعمال التيمم፣ እንተ ደኣ ማይ ጌርካ ከም ትጉዳእ እውን ትፈልጥ እንተ ደኣ ኮይንካ፣ ኣብዚ ግዜ እዚ ያኒ ሰላት ኣይተደንጉ ኢኻ። فإن فقد التيمم يصلي في الوقت من غير طهارة ولا إعادة عليه فيما يسمى بفاقد الطهورين። እዚ ድማ ካብቲ ኣገዳሲ ዝኾነ። ሕራይ ማይ ስኒ ኣይተረኸበን። ከምኡ ድማ ንበል فقد التيمم። ተየሙም ዝገብረሉ እውን የብሉን። ንምሳሌ ንበል ኣብ ኣየር ነይሩ፣ ኣብቲ፣ እንታይ ሽሙ ኣለዎ፣ ናብ ኣየር እውን ማይ እውን ይርከብ እዩ። ምናልባሽ ማይ እውን ኣይተረኸበን ንበል። ወይ ኣጋጣሚ ኮይኑ ማይ ያኒ ላ ተየሙም ክትገብር ኣይትኽእል፣ ወላ እውን ማይ ተሳኢኑ ኣሎ። ወቕቲ ሰላት ክሓልፍ ኮይኑ። ላ፣ ሕጂ እንታይ ኢኻ ትገብር? ሰላት ብዘለኻዮ ኢኻ ትሰግድ ማለት እዩ። ምኽንያቱ ፋቂዱ ጠሁረይን ይብልዎ እዚኦም ዑለማ ማለት እዮም። ጥሁር ዝተሰኣነ። ረቡና ዓዘ ወጀል እውን እንታይ ኢሉ? "فاتقوا الله ما استطعتم" ኢሉ። በታ ተከኣለኩም ያኒ ረብኹም ፍርሑ። ማይ ከይትገብር ማይ የለን። በል፣ ሓመድ ኣምጹለይ ተባሂሉ ሓመድ ደለዎ ድማ ኣይኮነን። ከምዚ ዝበልናዮ ምናልባሽ ኣብ ኣየር ትህሉ ትኸውን፣ ክትንቀሳቐስ እውን ደይትኽእል ትኸውን። እምበር እትው ኢልካ ብቲ ሽንቲ ቤት እውን ማይ ብዝተኻእለካ መጠን እውን ትረክብ ኢኻ። ናዓም። ኢዘን እንተ ደኣ ፋቂደ ጥሁረይን ኮይኑ ኸ ክልቲኡ ላ ሓመድ ወላ ማይ እንተ ደኣ ዘይረኺቡ፣ እንተ ደኣ ኣጋጢሙ ማለት እዩ፣ "فاتقوا الله ما استطعتم"፣ ሰላትካ ስገድ ኢኻ ንብሎ ማለት እዩ። إذا خاف الإنسان من خروج وقت الصلاة فتيمم والماء موجود فلا يجزئه። እቲ ተየሙም ስኒ ፍቑድ እዩ፣ ተየሙም እኮ ክንዲ ማይ ይኣክል እዩ፣ ወላ እንተተባሃለ ስኒ፣ እሞ ድማኒ፣ ማይ እንከሎ ወቕቲ ናይ ሰላት ከይኣኽለኒ ኢልካ፣ ንምሳሌ ነፍስኻ ምሕጻብ ደድሊ እንተ ደኣ ኮይኑ፣ ደሓን ተየሙም ገይረ ወቕቲ ከይሓልፍ ክትብል የብልካ። ላ፣ ማዳም ማይ ኣሎ፣ ናይ ግድን ብማይ ኢኻ ትገብር። وإنما يجب عليه الوضوء ولو خرج وقت الصلاة፣ ወላ ወቕቲ ናይ ሰላት እንተ ኣኸለ፣ ወላ እንተ ወጻኻ ካብ ወቕቲ ናይ ሰላት፣ ቀልጢፍካ ናብ ተየሙም ክትኣቱ የብልካን። ተየሙም እንተ ደኣ ክእለት ዘየሎ ኮይኑ፣ ከምኡ ድማኒ ብማዕና እዚ፣ ሓደ ሰብ ስኒ፣ ተጠቂሙ ማይ ጉድኣት ዝወርዶ እንተ ደኣ ኮይኑ፣ ነዚ ኢኻ ደኣ እምበሪ፣ ወቕቲ ከይወጽእ ኢልካ ኣብ ተየሙም ኣይትኣትውን ኢኻ። ገለ ገለ ሰብ ኣሎ ስኒ ምናልባሽ ኣብ ጀናባ ይጸንሕ፣ ወቕቲ ሰላት ድማ ኣኺሉ ኣሎ፣ ደንጉዩ ጸኒሑ። ሕጂ እታ ወቕቲ ክትወጽእ ደልያ ኣላ። ስጋብ ድሕጸብ ስኒ ወቕቲ ከይሓልፈኒ ተየሙም ክገብር እየ ተይሉ፣ ላ ኣይከውንን እዩ። ማዳም ማይ ኣሎ ኮይኑ፣ ወለው ኸረጀ ወቕቱ ሰላት ኢሉ፣ ወላ ወቕቲ ናይ ሰላት እንተ ሓለፈ ወላ እንተ ወጸ፣ ናይ ግድን ማዳም ውጅደ ልማእ ማይ ኢኻ ክትጥቀም ዘለካ ማለት እዩ። እዚ ናይ ተየሙም ከምዚ ዝረኣናዮ ምስቲ ኣገባቡን መዓሰ ኢኻ ኸ ተየሙም ትገብርን፣ መዓሰ እዩ ኸቲ ድፍቀደካ ዝብልን፣ ወሊላሂ ልሓምድ ብስፍሕ ዝበለ፣ ክንሪኦ ጸኒሕና ማለት እዩ። እዚ ድማኒ ዝያዳ እዚ ሕጂ፣ ወሲድናዮ ዘለና እውን ብኡ እኹል ኣይኮነን። ኩላ ግዜ እቲ ዕልሚ እንዳወሰኽናን እንዳተማሃርናን ክንከይድ ረቢ ስብሓነሁ ወተዓላ ይወፍቐና። ኢንሻ ኣላህ እዚ ትሕዝቶ ናይ ኣስተምህሮና ስእላዊ መግለጺ ጌርካ ዝቐርብ ደሎ ናይ ፍቅህ እውን ኢንሻ ኣላህ ኣብ ድመጽእ እውን ክንቅጽሎ ኢና። ክሳብ ኣብ ብኻሊእ ትሕዝቶ ንራኸብ፣ ነስተውዲዕኩም ላህ። وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب. القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.